سلام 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 እግዚአብሔር አምላኽ ምስ ኩልኻትኩም ይኹን ኣብ ኩልኩም ናት ዓለም ዘለኹም ኣሕዋትና ንሕና ኣብ ካናዳ ንቐመጥኩም ምስ ኩል ፋሚሊ ኢናቶም ዘይትፈልጡናቶም ትፈልጡና ኻ ስለ ትገብሩልና ምትብዕ ኩሉ ዚና ነመስግን ስለ ሸር ትገብሩ ኮመንት ትጽሕፉልና ተታውና ሁሉ እግዚአብሔር ይባርኽኩም ሕጂ ንጠቂምተልኩም ሸር ግበርዎ ከመይ ጌርካ ዕርክነት ማሕዝነት ትርኢ ትረክባ ብስደት ዝብልና ከንሪኦ ቀኒና ዘለና ما يبغى قدام يد حتى تكنا نخم بالسلكم يزبلكم مسخان مش حساب قرنا لما علتهم رأينا قلت تفك بلي حتى حتى تتعب سدت مهم يجير خمسة عينة ما حزاد أخ تركب يخا خمسة عينة سك تركب سيت اللي هات بليا حنتي حفت دولار حتى تهنها ومهم عينة تخوين سي كندي عامت بحساب ثاني حكاس كم يجير كأخ ستك تجبرو بتخدي حختب بال حتى تهنلو حنت حتى خاني قلعت دك 4 عامت انت جينا نعبيهم زبلي بزعبا زي كلتا جزي خون قدم تزاريبا نير حجي انت تعمل نقص دابنا هنعطوينا قنا تعبابي قلعت كاب زيرو كساب 4 تبل فيديو لا نحاتي هرئي اخذ نجزيو حجي الطف قلت في الاخر انه لما عالت نريو لما انتايم حونت مرجعي بلن محزنت كن مرجعي محزنت مريض كاتعطو نغري محونت كن فتيخا صليخا صبق كوين حماق كوين حاوها سلازخون حاوها يحجي حونت كنبل كلنا طراي بسغ حاوها مالت زيكونه وي حفتها ديكونه منفساوي حواتكا بدق عد دق كومينيت كوين كحواتكا زيهم كلهم حواتكا سلازي تي حونت نعوان حنت تقبر تخلنا حتى محزنت كن كالي غويتا خمان غويتا خنوسس 10 تخلت مريض كفتم 10 تخلت 3 مريض كفتم 3 1 مريض حجي كل غزي تمرصم يحواتك لو يحواتك تمرصم زخونش يحواتك زخونو አለው ካብአቶም ካ ቅርብ ትብሎም زياده አለው ካብቶም ተቆርቦም ካ እዚኻ ተቆርቦ ካ አለው ተአዚኻ ተቆርቦስ ከመይ ጌርካ ትረኽቦ ኢና ንርኢ ዘለና ማለት እዩ حري بتقدمت زحتتهن حتى እንድሕር ዝኾነ ነገር አጋጢሙስ ከመይ ጌርካ አኻት በትኮ ገለኛቱ ብጣዕሚ ካብቲ ዝኸብድ ነገር ንዓይም ካብ ዝኸብደኒ ምሕዝነት ጌርካ ነርካስ ክትበትኮ ምክንያቱ ብዙሕ ግዜ ኢኻ ሕሊፍካ ዋጋ ከፊልካ ኢኻ ክንደይ ጽቡቕን ሕማቕን ብሓንሳብ ሕሊፍካ ኢኻ ስለዚ እቲ ክትበትኮ ስለ ሸጋር ዝኾነ ኢና ኮለጋና ንጠንቀቕ ንብል ዘለና ማለት እዩ ሓደ ግዜ ግን ደይቲ ሸክዕ ኣይኮነን ንስኻ ተተሸክዕ ሰብካ ንሓሽ ከዓካ ንመቸም ተሸኺዕኻ ብዙሕ ነዊሕ ጉዕዞ ክትከይድ ትኽእል ኢኻ ኣብ ሓደ ነጥብ ምስ በፅሕካ ግን ነቲ ሰብ መን ምዃኑ ትፈልጦ ማለት እዩ ሕጂ ነዚ ሰብ ዝመን ምዃኑ ምስ ፈለጥካዮ እንታይ ኢኻ ትገብር ዘለካ ኦኬ ከምዚ ምዃንካ እስካብ ሕጂ ፈለጥኳን ከይትረኣየኒ ኮነ ነዚ ተኾይኑ ፅልኢ ፈጢርካ ኣላ ማለት እዩ ፅልኢ ዘይኮነ ግን ካብቲ ሰብ ሕጂ ንኣብነት ነእቲ ሰብሲ ብዙሕ ምስጢር ተዕልሎ ነርካ ወይ ብዙሕ ነገር ብሓንሳብ ነርኩምሲ ምስጢር ዶ ዝርቕ ምዃኑ ምዕቆሪቱሲ ሰባርኩም ዝኾነ ተፈሊጥካስ እንታይ ትገብር ማለት እዩ ከይትረኣየኒ ክትብሎ ኣይትኽእልኒ ሃግናኸ ምስኡ በቲ ዘራኸበካ ነገር ጥራይ ትራኸብ ናይ ቀረባ ማሓዝኻ ጌርካ ምስጢርካ ግን ኣይትዕልሎን ነዞም ዓይነት ሰባት እዚኦም ኮነ ለልዮም ብዙሕ ዘደንጉ ይኾይኑ ኣይስማዓንን ኣነ ከመይስኒ እንድሕር ሰብ ብዛዕባ ሕሉፍ ታሪኹ ብዛዕባ ሕሉፍ መሓዝቶም ዝነበሩ ሕሉፍ ይዕርኽቶም ዝነበሩ ናታቶም ነገር እንድሕር ንዓኻ ይነግሩኻ ኣልዮም ኮይኖም ዘይምልከተካ ከሎ ናትካ ነገር እውን ከም ደውፅኦ በዚ ክትፈልጥ ኣለካ ማለት እዩ ስለዚ ኩሉ ግዜ ንመን እንታይ ንብል ንመን ኣፍና ንኸፍት ዘይምህዋኽ ማለት እዩ ከይተሃወኽና ቀስ ክንብል ኣለና ማለት እዩ ራይ تخليت حتى أورد ملي سيء بزعبات تعبابي قلتيها تسالسيتها خمي جيرنا إنا مخم زعينا السبك نركب كم زعينا السبك تركب قليل نجار يكونن جن كأي ركبي حجة أنا خم ويحواتي قالون مالتي بتعم زعمنهم نايلبي كله كفتع بلازم نقولهم محستي قالوني سلزم حزنة تزجن متسألي دخوين تلك يكونن قسنا بلا عمتات وسيدو حجة أو بس إحنا مالتي كاوم زخون النجار كخول عيدلن السوم كان عي كم إلى يحسب مالتي حساب حجي سلازي إذا عين سبكت ليك ها تصبوي بفلاك عبزي سدت زلنا أوكي كم تتدليو أنت زي كونه تعينا حنجبر تبل نشتي عبزي حساب كزارب دلو كان حسب محزنة الكاجمير كله خاتم محازي خالي خاقلا جنجلا نجرا قاتمو نبل اتسبسيت أنكم قبي بالكوين نبل ويحسوا كوين نبل ويكأم مستقر يزرع كوين استيحة تكبر جانا تموكري سلازون كشرز قولكم زيها نشتي كزاربي مالتي حجينا عنا هم لك عقات إمنا نركض مالتي إذا حد خيمة أنا
ዳርጋ ነዊሕ ግዜ ብሓንሳብ ከይድናስ ኣይ ዘይኺደና ነገር ገለገለ ነጥብታት ነይሩ ማለት እዩ ሽዑኡ ዝገለገለ ነጥብታት እንታይ ክንገብር ኢልና ብሓንሳብ ናብራና ሓደ ኢና ግን ሓደ መዓልቲ ግን ፍልይቲ መዓልቲ ጌርና ማለት እዩ ይኖ ኣብቲ ዝነበርና ዓዲ ፍላይ ድሌትካ ስለዘየለ ፍልይ ዝበለ 2-3 ዓይነት ምግቢ ቡን ገለ ከምኡታት ጌርና ኣውደ ዓመት ኣምሲልና ማለት እዩ ኦኬ ለመዓልቲ ሓደ ነገር ኢና ክንገብር ክንዕርዮ ዘለና ነገር ብሓንሳብ ክንቅፅል ተኮይና ክንዘራረብ ኢና ተባሂልና ኩሉ ኣን ማለት እዩ ኣነ በዓል ቤተይ ነቶም ስድራ ተዛሪብና ማለት እዩ ዝንዝን ከተዕርይዎ ኣለኩም ንሕና ክንዕርዮ ዘለና ክትነግሩና ኣለኩም ተዘይኮነ ግን ከምዚ ኢልናስ ክንቅፅል ኣይንኽእልን ኢና ኢልና ማለት እዩ ክቅፅለካ ዘይክእል ምክንያት እንታይ እዩ ንሕና ብፍላይ ኣመንቲ ኢና ስለዚ በቲ ትሰምዑ በቲ ትሪኦ በቲ ኩሉ ነገር እቲ ሂወትካ ይተሓዝ ማለት እዩ ስለዚ ሂወትካ እንድሕር ተታሒዝካ ከምቲ ዝግባእካ ገፅ እግዚኣብሄር ክትርኢ ምስ ኣምላኽ ግዜኻ ትሕልፍ ምስ ኣምላኽ ከተገልግል እውን ብዙሕ ተራእይ ዘሎ ማለት እዩ ስለዚ ትሰምዑ ነገር ትብሎ ነገር ትዝመፀካ ኩሉ ነገር እውን ካብ ኣምላኹም ክፈልየካስ ይኽእል እዩ መንፈሳዊ ውድቀት ክትወድቕስ ትኽእል እያ ስለዚ ኩሉ ግዜ ጥንቁቃትን ወሰንትን ክንከውን ኣለና ማለት እዩ ዛስ ወይ ሕጂ ምን ዝተዘራርብና ምስቶም ሰባት ኣይሎም ነቲ ሕቶና ኣይተቐበልዎን ከምዚ እንደስ ኮይኑ ማለት እዩ እንደስ እንድሕር ኮይኑ ኦኬ ካብ ሕጂ ኒነታ ዝበልኳ ማለት ካብ ሕጂ ሕዋቲና ዋላ ሓንቲ ኣብ ፅቡቅ ኣብ ሕማቅ ገለ ዝኾነ ነገር ክንቀራረብ ንኽእል ኢና ምሕዝነት ዝበሃል ግን የብልናን ማለት ማሓዙታ ይኮንና እንድሕር ሕጂ ዝኾነ ከምዚ ናይ ምሕዝነት ነገር የብልናን የላ ማለት እዩ ኩሉ ግዜ እንዳሓደርኩ ተሐጉሰን ውሳኔ ኣዚኣን ኣያ ህይወተይ ክሪኦ ከለኹ ምናልባት ሕጂ ከምዚ ሕጂ ኣነ ዘለኹ ትምኒት ኣይምኾንኩን ነይረ ይብል ምስኣቶም ቀፂለ ነይረ ተዝኸውን ስለዚ ከምዚ ዓይነት ጨካናት ክንከውን ኣለና ንሂወትና ይጎድዮም ዝበልናዮም ሰባት ቀልጢፍና ካብ ሂወቲ ንሃና ነገር ክንዓልዮም ክንከላን ቀልጢፍና ካብ ሂወትና ክንዓልዮም ኣለና ተዘይኮነ ደቅኻን ነፍስኻን ሓዳርካን እምነትካን ኢኻ ኣብ ሓደጋ ትኣቱ ኣይደኖ ክዛረባለን ይብለኝ እዛ ጉዳይ ማለት እዩ ኣብዛ ዓዱ ከምኡ ተዓዘብናዮም ሰባት ነይሮም ማለት እዩ ትዕዘቦም ሞ ኢልካ ሽዑኡ እንታይ ኢና ኢልና ቀዳማይ እግርኻን ኢድካን ትእክብ ኢድናን እግርናን ኣኪብና ማለት እዩ ብተመሳሳሊ መንገዲ ክዘራረብ ክንረዳዳእ ፈቲና ግን ኤክስትሪም ዝኸደ ነገር ስለዝኾነ እኽለና እሊልና ማለት እዩ ስለዚ ከምዚ ዓይነት ተደይ ጌርካ ግን ክትጉዳእ ኢኻ ማለት እዩ ስኻት ጉዳይ ወይ ከዓ ንሰባት ክትጎድኻ ስለዚ ኩሉ ግዜ ኣብቲ መርገፂና ጨካናት ክንከውን ኣለና ማለት እዩ ራይ ዓልቲ እዚኣ መስለኒ ተሓሳበይ ተዘይረሲዐ ከይተረዳእና ወይ ከይስተውዓልና ኣለዎም ነዊሕ ተኸይዶም ሳንድያ ደጊመ ብፅለት ፀሓፍኳ እያ ከይተረዳእካ ከይስተውዓልካ ዋላ ሓዳርና እውን እኮ ሰብኣይን ሰበይትን ኮይንካ ኣብ ሓደ ክትመፅእ ከለካ ትፃመድ ከለካ ኮኒ ኣብቲ ሰብኣይካ ደይተፀበኻዮ ባህሪ ክፀንሕ ይኽእል እዩ ኣብታ ሰበይቲ እውን ደይተፀበኻዮ ነገር ክፀንሕ ይኽእል እዩ ግን ሰብኣይን ሰበይትን ስለዝኾንካ ቃል ኪዳን ስለዝኾነ ግን ኣይ ከምዚ መሰልካ ንኢልካ ፋሕ ክትብል ኣይትኽእልና ቃል ኪዳን ክቡር ስለዝኾነ ግናኸ ትዕቅቦ ኢኻ ካብ በዓል ቤትካ እውን ኮ ትዕቅቦ ነገራት ኣሎ ካብ በዓልቲ ቤትካ እውን ትዕቅቦ ነገራት ኣሎ በዓልቲ ቤትካ እንድሕር ምስጢር ደይትሕዝ ኮይናስ ንዓኻ ምስጢር ዘዕለለካ ሰብ ንበዓልቲ ቤትካ ክትነግራ ይብልካን ማለት እዩ ወይ ንስኻ ድማ ከምኡ ወይ ከዓ ቀንጣጠር ትብል ዓይነት ሰብ ተኮይና ብዙሕ ዓይነት ሰብ ዘሎ ተኮይኑ እውን ዝኾነ ገንዘብ ሕድር እውን ከተህባ ይብልካን ማለት እዩ ወይ ሕድር ነገር ክትብላ ይብልካን ማለት እዩ ስለዚ ባህሪና ብዙሕ ስለዝኾነ እቲ ባህሪና በቲ ዝጠቕመና ነገር ግን ምስቶም ሰባት ንቕፅል ንበል ሕጂ ሓደ ሰብ ይሕሱ ከሎስ ባህሪኡ ግን ፅቡቅ ሓሳብ የምፅእ ዝኾነ ተፈታዊ ነገር ኣሎ ገለ ተኮይኑ ኮምፕሊትሊ ተቕረበኒ ክትብሎ ኣይትኽእልና ወይ ከዓ ንኩሉ ነገሩ ፅቡቅ ከሎ በቃ ትኮይኑ ሓደ ሰብ ከዓ በቃ ኢልካ ከዓ ኩሉ ነገር ቶታል ብዚ ህይወተይ ከይተቐርብ ክትብሎ ኣይትኽእልና ብዙሕ ነገር ክጠቕመካ ስለዝኽእል ስለዚ በቲ ሓደ ዝጠቕመካ ነገር እንዳተጠቀምካ በቲ ሓደ በዝተኻለካ መጠን ሓውካ እንዳደገፍካዮ እቲ ሕውነታዊ ፍቕርካ ትቕፅል እቲ ምሕዝነታዊ ዝበሃል ፍቕሪ ግን ክንጥንቀቐሉን ክንሓስበሉን ኣለና ስለዚ ሎም መዓልቲ ኢና ርኢና ምሕዝነት ምርጫ እዩ ሕውነት ግን ምርጫ ይብሉን ስለዚ ሕውነትና ክነጥፍእ የብልናን እቲ ምሕዝነት ግን ጎይታ እኳ ጎይታስ ዝመረፆም ነይሮም እዮም ካብቶም 12 ሓደ ስጋ ብተርፍ ማለት እዩ ስለዚ ብከምዚ ጌርና ንጠንቀቕ ምክንያቱ ኣብ ሂወትናን ኣብ ክሳይናን ሓደጋ ከይንኣቱ ብዙሓት ብመሓዝት ብዙሓት ብዕሩኽ ተፀልዮም ኣብ ሓደጋ ዝወድቁ ስለንርኢ ዘለና ማለት እዩ እግዚአብሔር ኣምላኽ ይባርኽኩም ንበረኸትኩኑ ንሎም መዓልቲ እዚኣ ተኣኽለ